سلام دعنا هبلي كم يكأنهم كورات بيتسب نوقحتا يوتيوب channel نقوع نبرهانا لليوتيوب سلام أبصحكم أبصحنا ندابلكو لو ما عنتي بتعمل قليل بزبلد أسرارها حنباشا نبعلد تخوننا والديو حيزالكم مزيني أخو كم تفتوا وادما تسفاي قبري سكع موداتا مسايد سانيحهم تا فيديو خداتي لكم لايك سبسكرايب شير ندا قبركم بيتسبكو تكونوا دما بزكات عمزي يعدمكم مبار حزي حنباشانا نمد لو خنقاتينا قفح زبالة شحانة خمزي عدالي لخو قاو حادة ناي شاي كوبايا حادن فرقان فرقي زي اوسي خلالخو صابا عبدك جزز انحي صابا تزخون يمرت كافرج قطتا زوص اندحر كوينو زحل اندحر كوينو نتي حنباشانا قلطيفو ايل عللنا نيو دحراو زدمو كاميرا وي دما مواخعتي حادن فرقان ناي شاي مانكا شكور غير لخو قبيلك حورية شكوريس كعز حق لي دحارب زي أدمو ناي بتاناي شاي كوبايا فرقي ناي vegetable oil تطعيم لهم دحار بقولني ناي أرانشي زي فحفح كرلين أيو حدا خلتان ناي شاي مانكا يخون أين تنبزحن كم تعمخم تدليهم توسخلو تدليهم تغنسالو تغلايخن نسوسي خلهم أبز دمو كلتا عبيتين نقاقحو غير لخو نقاقحوون عبدا قزز أن حتى زخون يمرت أفرج اندحر صنيحو قلطيفو أيل إلنا نيو نتحنباشا كم تتصابا مالتي دحار زينا تصبق أبيله وسوسة بيل حبر مسبلكو كاو حاد خيلو ناي حنباشا حروج ألني نسو أوردي نفيزة دالخو إيو نسو كوسخو إيه أبزي دمو حانتي ناي شاي مانكا أو سدا حانتي ناي شاي مانكا أو كلتا ناي شاي مانكا دمو شكور غير لخو قاتيله فانيلا باودر انقاقحو سلنغبرو لزلنا نتحنباشا نايتو انقاقحو طعمي مطفئيو فرقي ناي شاي مانكا دمو بيكينج باودر وي دما بيكينج صودا اندحر حليكم حزي اصبق ابيلنا مجمرتا بزي ناي ودون سبون غير ايه اصبق ابيله بحده حوسوس يبل لهو كاو تدلينا بماشين تقام نخدينا بماشين ون اصبق ابيلو ايزو كالنا انا لو ما انت بايدي اخدقم بايدي اصبق ابيله خوكو ايه نعخن كم تعمل كنت قورو تخلي خن صقامي ولون برقص تماشين إنرجينا سيفي قبريو حيلنا بلنا يو يقطبلنا يو قد بيد كون خمس زبالة صبو زخنا باني خنا دالهم نخيل بفلاي موزحتيهم تخداتلتي كاب عد سلازخونكم ماشين ندحر زي ترخب خينكم ولا بيدكم كتدالو خم تخلو كاريكم سلاز دالخ ايه مالتي دحارة صبا أبيلا حوسوس مسبلكو أو كوع مسبلكو مالتي حزي أبناي كيتشن كاونترنا غيرنا بإيدي أطبق أبيله مالتي نشتن زيت اندهر زي دليهم دمو بحروج غيركم أطبق أبيلنا بونت بتعمل جيزي وستوديو لعل فرقي ساعات 4 دقيقة زأكل بإيدي حسي يبيله يوم مالتي انتان كفوخسل ليك الطيفو كاو اندهر قطن كبل دليخنو ننشتن زيتي ويدما ننشتن ما ينداو السكن أنا كن أخليو سلازبالكو بقى خمزي أجيرة خدت فايا وكعب بيلا مالتيو حنباشا كندز أكل قلبت يدلي ديو خيتبلا منتان أتصبقو فوق كيس خون حنباشا خوات قلنا منتان يمالت رزن زبال حنباشا زي كونكوس فوخس زبالن إدكا كتقرصو تلها ولا هتولعو تلها كيك زد حنباشا أنا هنزرح دحار زي أخمزي أجيرة ودي إلهو مالتيو كاو أفتا زلوس كلها حاز إبادة ليو تشكري ولن نسخن ولا خمت زنبرا جيركن نشتن زيت دما قبر بيلا خيط عبقى نمنتن كاو فيستال خدن كابولية فيستال كخدن تلو نفاس سدا زياتو عطبق بيلي قلطيفو زفوخسلنا وي دما زنفح سو بفيستال جيرا او وعي زبله بوتا دما نقمطو مالتيو منتان قلطيفو خلا عللنا كاو لعلي ساعات يخونيو لعلي ساعات يخون اصنحيو كاو خمزيلو صبق خوين تلعيل الليلو كاو حزينا مدلاونا خنقاتينا مالتي نشتن غيزي تزوسخلو نيره منالبات اصبق بيلو دمو دابل سايز مخونه نيرو جن اخلي لسلازبلكو اوريدي نشتن فخصي ليو سو اتس اوكي حزي
እዛ ናይ ኪችን ማትልኒያት ነብዚኣ ነቲ ሕምባሻይ መዘርግሒ ማለት እዩ ኣፅብቕ ኣቢለ ኣፅርዩ እየ ዋላ ኣብቲ ናይ ኪችን ካውንተርክን ትገብርኦ ትኽእል ኢኻ ፅቡቕ ኣቢልክን ሓፂብክን ምንም ችግር የብሉን ምክንያቱ እቲ ክሽነ መሳርሒ እዩ ዋላ ኣብቲ ኪችን ካውንተር ባዕሉ ክትጥቀማ ትኽእል ኢኽን ማለት እዩ ኣነ እዚኣ ስለዝነበረትኒ እየ ዝጥቀም ዘለኹ ሕዚ ሕምባሻይ ኣብ ክንዲ ዝደልየን ቦታ ቆራሪፀ ኣዳልየን ኣለኹ ሕዚ ንንእሽተን ኢና ንገብር ብጣዕሚ እንድሕር ኣዕቢናዮ ፅቡቕ ኣይመፀልናን እዩ ኣነ ንእሽተን እየ ዝገብር ዘለኹ ማለት እዩ ድሓር ከም ትሪእዎ ዘለኹም ከምዚያ ገይረ ሬዲ ምስ ገበርኩ በዚ ናይ ዕንጨይቲ ሮለር ማለት እዩ ብኡ ገይረ ኣፅብቕ ኣቢለ ድማ ክዝርግሖ እየ ማለት እዩ ሕዚ ካብ ንጎኒ ንላዕሊ እየ ሞር ንቑመት እየ ዘንውሖ ዘለኹ ማለት እዩ ምክንያቱ ኣፅብቕ ኣቢሉ ምእንታን ክጠቕልሎ ተለኹ ርጉድ ዝበለ ምእንታን ክኾነለይ ማለት እዩ ሕዚ ኣብዚኣ ክስንክታ ናይ ሕምባሻ መሰንከቲ ተላትን እዚኣ ብታሕቲ ምእንታን ከይሕዘልና ንእሽተን ዘይቲ ክቐብኦ እየ ገይረ ደሞ ኣፅብቕ ኣቢለ ቀባቢኤ ሬዲ ገይረ ኣለኹ ሕዚ እታ ሕምባሻና ወይ ድማ ነታ ዘርጋሕናያ ማለት እዩ ከምዚኣ ገይረ ክጥቕልላ እየ ዳትሴት ከምዚኣ ገይረ ሬዲ ምስ ኮነትለይ ኣብ ክልተ ድማ ይመቕላ ማለት እዩ ንዓኣ ካብኡ ከምዚ ኢላ ፅብቕ ኢላ ዕምበባ መፂላ ወፂያት እንዳኒያ ማለት እዩ ግን ኣነ ፅቕጥ ከቡለ እየ ምክንያቱ ደሓረ ገና ክንፋሕ ስለ ዝኾነ ንኽላዓል ግዜ ክንገድፈሉ ስለ ዝኾና ከምዚኣ ገይረን ሕዚ ከዳልዋ እየ ማለት እዩ ልክዕ ከምዚ ናይ ሲነመን ዳቦ ነዳልዎ ማለት እዩ ግን ብውሽጡ ምንም ዝቕባእ ነገር ኣይገበርኩሉን እየ ዝኾነ ዓይነት ጣዕሚ እንድሕር ክትገብራሉ ደሊኽን ብውሽጢ ሕዚ ንኣብነት ቸኮሌት ድዩ ወላ ጠስሚ ድዩ ባተር ትቐብኣሉ ሞር ሰፍቲ እዩ ዝገብሮ ነቲ ሕምባሻ ማለት እዩ ወይ ድማ እዚ ጄም ስትሮበሪ ጄም ነቴላ ገለ ጌርኩም ትቐብኦ ትኽእላ ኢኽን ማለት እዩ ካብኡ ንሰን ከምኡ ገይረ ሬዲ ገይረ ኣዚረ ክውድአን እየ ማለት እዩ ኣብ ማእኸል ትኾነኒ ደሞ ኣቕጥን ኣቢለ ከምዚ ገይረ ዝርግሕ ኣቢለ ሬዲ ምስ ገበርክዋ ንምልክት ወይ ንመልክዕ ከምዚኣ ገይረ ንንእሽተን ቁርፅ ኣቢለ ድማ ሬዲ ገይረ ኣለኹ ማለት እዩ ካብኡ እዚኣ ኣብ ማእኸል እየ ክገብራ ዝኾነ ዓይነት ማለት ክዕሪት ኣለኹ እየ ኣነ ዲዛይን ዝመፀለይ ከምዚኣ ገይረ ንሕዚ ገዲፈይ ኣለኹ ሓሳበይ እስካዕ ዝቕይር ድሓር እቲ ዝተረፈኒ ብሒቑ ደሞ ከምተን ዝበልክኹም ወይ ከም ትሪእዎ ዘለኹም እንዳገበርኩ ወዲኤ ጠቕሊለ ሬዲ ክገብሮ እየ ፋይናሊ ከምዚኣ ገይረ ወዲእየን ኣለኹ ማለት እዩ ሕዚ እቲ ሕምባሻ በቃ እንዳጠቕለልኩም እንዳሃለኹም ድድሕሪኹም እዩ እንዳተለዓለ ዝኸይድና ሕዚ ንሓደ ፍርቂ ሰዓት ዝኸውን ደሞ ኣብ ጎኒ ክነፅንሖ ኢና ሓፍ እስካዕ ዝብለልና መዓረ እስካዕ ዝኸውን ማለት እዩ ግን ብላዕሊ ዝቕባእ ደሞ እንቋቑሖ ክገብረሉ ኢና ከምዚ ፅቡቕ ጎልደን ከለር ዘለዎ ምእንታን ክኸውን ማለት እዩ ሕዚ ኣብዚ ክልተ እንቋቑሖ እየ ተጠቒመ ዘለኹ እቲ ናይ ውሽጢ እንቋቑሖ ጥራሕ ኢና ንገብር እቲ ናይ ውሽጡ ፃዕዳ ኣየድልየናን እዩ ክልተ ገይረ ኣለኹ ካብኡ ንእሽተን ፃባ ጠብ ከብለሉ እየ ፃባ እንድሕር በዚሑ መልክዕ ኣይህልዎን እዩ ናይቲ ሕምባሻ ሶ ብጣዕሚ ንእሽተን እየ ገይረላ ፃባ ካብኣ ፅቡቕ ኣቢልና ሕብሪ ኣቢልና ምስ ኣውጠናዮ ናብ ሕምባሻና ደሞ ኣፅቡቕ ኣቢልና ናብ ኩሉ ኣባፂሕና ንቐብኦ ማለት እዩ ብዙሕ ግዜ እንቋቑሖ ከምዚ ክንለኽዮ ተለና ማለት እዩ ኣብ ማእኸል እንድሕር ዝኣትወክን ኮይኑ ወይ ኣብቲ ወሰን እንድሕር ፀንሐክን ኮይኑ ነቲ ሕምባሻ የጣውኦ እዩ ምስቱ መብሰሊ ዘሎ ኣቕሓ ማለት እዩ ሶ ተጠንቂቐ ብጣዕሚ እየ ነተን ሕምባሻ ጥራሕ ዝቐብአን ዘለኹ ካብኡ ከምዚኣ ገይረ ኣፅቡቕ ኣቢለ ቀቢኤ ምስ ወዳእኹ ንፍርቂ ሰዓት ዝኸውን ምእንታን ኣፀቢቑ ሓፍ ክብለለይ ምእንታን ሕዚ እውን ኣብ ውዒ ዝበለ ቦታ ከቐሙጠ እየ ኦቨነይ ኦልሬዲ ወሊዑ እዩ እኒኢኹ ምእንታን ውዒ ክብል ትገዛሙት ሕምባሻ እውን ምእንታን ክለዓለለይ ያው ብ180 ቤክ ኣብ ዝብል የእትዮ ማለት እዩ ድሓር ሕዚ ኣብ ኦቨን የእትዎ ኣለኹ ብ180 ን45 ደቂቓ ኣብ ማእኸላይ ቦታ እየእትዮ ማለት እዩ ድሓር ቀይረዮ ሜሰ ንላዕሊ ገይረዮ ላዕሊ ደሞ ክቐይሐልና እንድሕር ደሊና ኣልዕል ኣቢልና ኣብቲ ኦቨን ኣልዕል ኣቢልና ነእትዎ ማለት እዩ ብጣዕሚ ኣብ ታሕቲ ኣብቲ መወዳእታ እንድሕር ጌርናዮ ደሞ እቲ ሕቁኡ
ወይ ድማ እቲ ናይ ሕምባሻ ሕቑኡ ምእንታን ክበስለልና ወይ ድማ ክቀይሐልና እንድሕር ደሊና ኢና ከምኡ ንገብሮ ማለት እዩ። ሕዚ ኣፀቢቑ ምእንታን ክቀይሕ ኦሊቭ ኦይል ስፕሬይ ዋላ ቬጅቴብል ስፕሬይ ዘለክን ጌርክን ኣብቲ ላዕለዋይ ቦታ ን5 ደቂቃ ጥራሕ ትገብርኦ። ካብኡን ላዕሊ እንድሕር ፀኒሑ ይሓርር እዩ ያው እንዳረኣና ብደንቢ ማለት እዩ። ድሕሪ 45 ደቂቃ ድማ ሕምባሻና ሬዲ ኮይንልና ማለት እዩ። ፋይናሊ ብጣዕሚ እዩ እቲ እንቋቑሖ ምቕባእ ወይ ድማ ዘይቲ ብላዕሊ ስፕሬይ ክንገብረሉ ተለና ብጣዕሚ ፅቡቅ ዝኾነ ናይስን ጎልደን ከለር እዩ ዝህበና ንሕምባሻናና። እዚኣ መሲላ ወፂኣት ሌላ ብጣዕሚ እየ ተሓጒሰ ኣነ ደስ እያ ትብል። ሕዚ ተደሊና ኣብኡ ተሎ እንድሕር ገዲፍናዮ ኣብቲ ናይ ሕምባሻ መሰንከቲ ክርህደና እዩ ማይ እያ ትኸውን ብትሕቕኡ ማለት እዩ። ቀልጢፍና ክንግልብጦ ኣለና ዳስዋይ ዝግልብጦ ዘለኹ ናብ መዝሐሊ ማለት እዩ። ካብኡ ውዒ ስለ ዝኾነ ተጠንቂቕና ኢድና ድሓር ንሓደ 10-20 ደቂቃ ዝኸውን ኣዝሕል ምሰበልናዮ እዚኣ ትመስል ብጣዕሚ ደስ ትብል ማለት እዩ። ኣይ ቲንክ ንእሽተን ዕብይቲ ሓደ ንእስ ይብሉ ዘሎ ሓደ ግዜ ዘይምልካዕ እዩ መስለኒ ካብ ኢድካ እዩ። ንስኽን ተደሊኽን በተለይ ኣብ ደገ ዓዲ ትነብራ ናይ ዌይት ስኬል ኣሎ ናይ እንትን ማለት እዩ ናይ ኩኪንግ ብኡ ጌርክን እንዳለካዕኽን ትገብርኦ ትኽእላ ኢኽን። ኣነ ብግምት እንዳለካዕኹ ስለ ዝገበርክዎ እዩ ሓደ ዓብዪ ሓደ ንእሽተን ኮይኑ ዘሎ። ውሽጡ ደሞ ክፎክስ ርኢኽን ኣይትፈልጥን። ከምቲ ትሪኦ ዘለኽን ሓደ ሕምባሻ ክስንከተሎ ንቐፅ ይብል እሞ ውሽጡ ጥራሕ ፎኪስ ኮይኑ እዩ ዝወፅእ ማለት እዩ። እዚ ግን ውሽጡን ደጊኡን ብጣዕሚ እዩ ፎኪስ። ብጣዕሚ ቀሊል ኣሰራርሓ እዩ። ከምቲ ምክርኦ ተስፋ ይገብ እምበር ክቡራት ቤተሰበይ እስካዕ መወዳእታ ምሳይ ፀኒሕኩም እዛ ቪድዮ እንድሕር ተኸታቲልኩሞ ከምኡውን እንድሕር ፈቲኹሞ ደሞ ላይክ ሰብስክራይብ ሼር ምግባርኩም ኣይትረስዑ ኢኹም። ርሑስ በዓል ልደት ክኾነልኩም እንዳተመነኹ ኣብ እዚ ቀረባ ግዜታት ደሞ ናይ ኣውደ ዓመት ቪድዮታት ሒዘልኩም ክመጽ እየ። ብሰላም ይራኸበና። ርሑስ በዓል ክኾነልኩም ደሞ ብሕዚኡ ይምነየልኩም። ሰላም ቅንያት